ሰላም ኣብ ርሑቕን ቀረባን ኮንኩም መደባት ዳሜራ ኢንተርቴይመንት እትከታተሉ ክቡራት ተዓዘብትና፣ ከመይ ቀኒኹም? ከምቲ ኣነ ጽቡቕ ዘለኽዎ ጽቡቕ ንኽትህልዉ እንዳተመነኹ፣ ንሎሚ እምበኣር ከምቲ ልሙድ ኣብ ኩርናዓት ኣገረምቲ ፍጻሜታት፣ ዘይተፈትሑ ግድላትን ኣገረምቲ ዝበልናዮም ትሕዝቶታትን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ዮሴፍ ተስፋ ብርሃነ። ሰናይ ናይ ምክትታል ግዜ ክኾነልኩም እንዳተመነኹ ናብቲ መደብ ከስግረኩም። ኣብ ካልኣይ ኲናት ዓለም ኤረና ኣብ ሻውላት ዋርሳው ርእሰ ከተማ ፖላንድ ከም ጸጋኒት ዝተበላሸወ ቱቦታት ማይን ናይ ረሳሕ መተሓላለፊት ኮይና ተቖጽረት። ንሳ ነዚ ስራሕ ክትኣትዎ እንከላ ኣብ ውሽጣ ዝደጎለቶ ሕቡእ ዕላማ ነይርዋ። ኤረና ንኣይሁዳውያን ህጻናት ኣብታ ከም መታሕዚት ኣቑሑ ትጥቀመላ ሳንዱቕ ብምሕባእ ካብ ቅትለት ሰራዊት ናዚ ተድሕኖም ነበረት። ብተወሳኺ ሓንቲ ተጎታቲት ሳንጣ ብምድላው ዕብይ ዝበሉ ቆልዑ ኣብኣ ሓቢኣ ተድሕን ነበረት። ነዚ ክትገብር እንከላ ሓደ ብልሓት እያ ምሂዛ። ንሱ ድማ ንኸልባ ብግቡእ ዓሊማ ነቶም ኣይሁዳውያን ህጻናት ይኹኑ ቆልዑ ካብ ሻውላት ዋርሳው ኣምሊቓ ናብ ውሑስ ቦታ ከተህድሞም እንከላ ዝኾነ ድምጺ እንተገይሮም ወይ እውን እንተበኽዮም ካብ ወተሃደራት ናዚ ክመጻ ዝኽእል ተጻብኦ ንምስጋር እቲ ኸልቢ ይነብሕ ነበረ። በዚ ሜላ ድማ ንወተሃደራት ናዚ ኣሽኪዓ ኣስታት 2500 ኣይሁዳውያን ህጻናት ካብቲ ዘይተርፍ ዝጽበዮም ዝነበረ ሞት ገላገለቶም። ምስ ግዜ ተግባራት ኤረና ብወተሃደራት ናዚ ስለ ዝተፈልጠ ተታሒዛ ንኽልተ ኣእጋራን ኣእዳዋን ብምኽርታም ከቢድ ሓደጋ ኣውረዱላ። ኤረና ነዚ ናይ ህይወት ኣድሕኖ ተግባራት ክትዓዮ እንከላ ስም ነፍሲ ወከፍ ህጻን ወይ ቆልዓ ብምምዝጋብ ኣብ ብልቃጥ ተቐምጦ ነበረት። እዚ ድማ ምናልባት ስድራ ቤት ዞም ቆልዑ ውጻእ መዓት ኮይኖም እንተተመልሱ ዳግማይ ንኽጠራነፉ ኢላ ትገብሮ ዝነበረት ተግባር እዩ። ኤረና ኣብ 2017 ኣብ ዝርዝር ስልማት ኖቤል ዝዓተሩ ሰባት ኣተወት። እንተኾነ ግን ተዓዋቲት ተባሂላ ክትርቋሕ ኣይከኣለትን። ትሪቦውለት ኣብ ቤት መንግስቲ ንጉስ ሉዊስ መበል 19 ከም ቀልደኛ ወይ እውን ተዋዛያይ ኮይኑ ይሰርሕ ነበረ። ካብ ዕለታት ሓደ መዓልቲ ከብዶም ዝፍሕስ ዋዛታት ከዕልሎም ብምውዓል ክዋዘ ክብል ንመቐመጫ ንጉስ ሉዊስ ጠቒዑ ሓደጎ። እቲ ንጉስ ንተግባራት ትሪቦውለት ከም ፍጹም ንዕቐት ብምሕሳብ ብሕርቃን ተቓጸለ። ንሞት ክፈርዶ ድማ ወሰነ። ቅድሚኡ ግን ነቲ ንዓታቶም ከስሕቕ ዘምጽኦ ዝነበረ ዋዛታት ኣብ ግምት ብምእታው ፍርዱ ንኽህቦ ኣፉ ኸፈተ። ስማዕ ትሪቦውለት፣ ኣብ ቅድሚ ህዝበይ የሕኒካኒ ኢኻ፣ ንሞት ድማ ፈሪደካ ኣለኹ፣ በሎ ቁጥዕኡ ከይዘሓለ። ክቡር ንጉስ፣ ጌጋ መዓልቲ ውዒለ፣ ይቕረ ክትገብረለይ ብኽብሪ ይሓትት። ትሪቦውለት ምሽክንክን እንዳበለ ተማሕጸነ። ኣይፋሉን፣ ኣይፋሉን፣ ኣድሚጸ እሞ ፍርደይ ኣይስሕብኒ። ሃየ ደኣ፣ ቶሎ ኢልካ ብኸመይ ክቐትለካ ንገረኒ። ብኣኻ ዝሰሓቓ ገጻት ብዙሓት እየን እሞ፣ ዓስቢ ውዕለትካ ኣመዋውታኻ ንኽትመርጽ ዕድል ክህበካ እየ። ከም ምርጫኻ ክቐትለካ ምዃነይ ቃል ይኣትወልካ፣ ብምባል ዘረብኡ ዛዘመ። ቃል ጎይታይ ከም ሓጺን ተሪር ዘይስበር ምዃኑ ይኣምን እየ። እምበኣርከስ ክቡር ንጉስ፣ ኣማውታይ ክመርጽ ዝሃብኩምኒ ዕድል ብሽም ንግስነትኩም የመስግን። ምራቑ ጎርዳዕ ኣቢሉ ዘረብኡ ቀጸለ። ክቡር ጎይታይ፣ ኣነ ምስ ሸምገልኩ እየ ክመውት ዝደሊ፣ ብምባል ኣብ ሓሳብ ንጉስ ዘይነበረ ግብረ መልሲ ሃበ። ወዮ ንጉስ ብጥበብ ዝመልኦ መልሱ ተገሪሙ፣ ነቲ ናይ ሞት ፍርዱ ኣወንዚፉ፣ መሓሮ ንብለኩም፣ ይሃበናን ይሃብኩምን ዘብል ጥበብ። ሃብታም ግን ከኣ ኣመና በቃቕ ፈረንሳዊ ፈስካው ኣብ 1760ታት ናብዚኣ ኣተወ ከይተባህለ ደሃዩ ተሸርበ። ጻዕራም ሰብ ስለ ዝነበረ እኹል ትሩፍ እቶት ዘኻዕብት ትጃሮ ሓረስታይ ነይሩ። ኣምሳያ ናይዚ ብመንግስቲ ልዑል ግብሪ ቀረጽ ክኸፍል ተሓተተ። ምእታው እምበር ምውጻእ ዘይለመደ ፈስካው ንነብሱ ግብሪ መንግስቲ ከም ዘይትኸፍል ብምእማን፣ ኩሉ ዝርካቡ ሃብቱ ኣብ ምስጢራዊ ቦታ ክሓብኦ ወሰነ። ዋላ እኳ ከምቲ ዝወጠኖ እንተዘይከደሉ፣ ንኹሉ ኣዋርቑ ኣብ ትሕቲ ርሻን ገዝኡ ስቱር ገለርያ ብምኹዓት ኣብኡ ሓብኦ። ንማዕጾ ናይዚ ዘዳለዎ ስቱር ገለርያ ሓንሳእ ምስ ተዓጸወ፣ ብደገ እምበር ብውሽጢ ከም ዘይክፈት ገይሩ እዩ ድማ ኣዳልይዎ። ሓሳቡ፣ ምናልባት ሰረቕቲ ናብዚ ቦታ እንተኣትዮም ደጊሞም ንኸይወጹ ካብ ምባል ዘዳለዎ ንድፊ እዩ። ሓደ መዓልቲ ንኣዋርሕ ዝሓብኦ ኣዋርቑ ኣሞቱ ክገብር፣ ሽምዓ ኣብ ኢዱ ዓቲሩ ናብቲ ስቱር ቦታ ኣበለ። ንማዕጾኡ ኣገፍቲኑ ድማ ንውሽጢ ኣተወ። እቲ ውንኡ ምስ ገንዘብ እምበር ምስ ካልእ ዘይነበረ ፈስካው ግን፣ ነቲ ማዕጾ ድጋፍ ከይገበረሉ ስለ ዝኣተወ፣ ብንፋስ ተጸፊዑ ብሓይሊ ተዓጽወ። ሓንሳብን ንሓዋርን ድማ ናብቲ ጸላም ተደርበየ። ምስ ግዜ ዘውጽኦ ስኢኑ፣ ኣካላቱ ማሲኑ፣ ካብዛ ዓለም ንዘለኣለም ተሰናበተ ንብለኩም። ኣብ 1954 ኣብ ጃፓን መዓርፎ ነፈርቲ ቶክዮ ሓደ ምስጢራዊ ሰብኣይ ተራእየ። ኣብ ኢዱ ኣብዛ ንነብረላ ዘለና ዓለም ዘየላ ዜጋ ተዋረደ እትብል ሃገር ምዃኑ እትገልጽ ፓስፖርት ሒዙ ነበረ። ባጤራ ዝተፈላለያ ሃገራትን ከምኡውን ዝተፈላለየ ማሕተም ዝነበሮ ሰነዳዊ ወረቓቕትን ኣብ ጸጋማይ ኢዱ ኣንጠልጢልዋ ኣብ ዝነበረ ቦርሳ ጸይሩ ነበረ። ሰብ መዚ ጃፓን ሕጋዊ ተጓዓዛይ ምዃኑ ዘቕረቦ ወረቓቕቲ ስለ ዘይነጸረሎም፣ ኩነታቱ ክሳብ ዝጻረ ንግዚኡ ክሕየር ወሰኑ። በዚ መሰረት ፖሊስ እታ ሃገር ብቐሊሉ ከምልጠሉ ኣብ ዘይክእል ጽኑዕ ሓለዋ ኣብ ዝካየደሉ ሸላ ዳጎንዎ። ንሱ ግን ከይጸንሐ ብኸመይ ከም ዝወጸ ከይተፈልጠ ካብታ እስሪ ቤት ተሰወረ። ንኹነታቱ ኣመልኪቶም መግለጺ ዝሃቡ ክኢላታት፣ ነቲ ኣብቲ ግዜ ዝነበረ ደረጃ ምዕባለ ኣቐዲሙ ዝማሕደገ ዕሉል ስለያ እዩ ክብሉ እንከለዉ፣ ገለ ድማ ምስ ስዉራን ምስጢራውያን ፍጥረታት ዘተኣሳስርዎ ኣይተሳእኑን። እንተ ተግባራቱ ግን ክሳብ ለይቲ ሎሚ ዘይተፈትሐ ግድላት ኮይኑ ይነብር ኣሎ። ክልተ ኣይደንቲካል መናቱ፣ ማለት ተመሳሳሊ መልክዕ ዘለዎም ኣሕዋት፣ ናብዛ ዓለም ቀልቀል ምስ በሉ፣ ምስ ነንበይኑ ስድራ ክዓብዩ ዕጭኦም ኮነ። ክናብይዎም ሓላፍነት ዝወሰዱ ስድራ ቤት ኣብ በበይኑ ቦታ ንኽልቲኦም ጀምስ ዝብል ስም ኣጠመቕዎም። ክልቲኦም ቶይ ኢሎም ዝሰምይዎም ኣኽላባት ነይሮሞም። መኣስ እዚ ጥራይ፣ ክልቲኦም ኣስማት ቀዳሞት ዝፈትሕወን ክልተ ኣንስቶም ሊንዳ ክኸውን እንከሎ፣ ንኻልኣይ ግዜ ዝተመርዓውወን ኣንስቶም ድማ ቤተይ ነበረ። ክልቲኦም ቺቨይ ዝዓይነታ መኪና ክዝውሩ እንከለዉ፣ ሚለር ዝበሃል ዓይነት መስተን ሳለም ዝበሃል ዓይነት ሽጋራን ድማ የትክኹ ነበሩ። ክልቲኦም ጀምስ ድሕሪ ናይ 39 ዓመታት ምፍልላዮም ድማ ገጽ ንገጽ ክራኸቡ በቕዑ። ክቡራት ሰማዕትና፣ ኣብ ዝሓለፈ መደብና ዕዮ ገዛ ሂብናኩም ከም ዝነበርና ኣይትስሕትዎን ትኾኑ። ነታ ዝሓተትናኩም ሕንቅል ሕንቅሊተይ ነቶም ዝመለስኩማ ኣገናዕ ንብለኩም። ነቶም ዘይመለስኩማ ድማ እንሆ ንፍልጠት ክኾነኩም መልሳ ጆባ ንብለኩም። ከም ዝዝከር እታ ሕቶ ክጎዪ ዝኽእል ግን ከኣ ዘይጓዓዝ፣ ኣፍ ከለዎ ግን ከኣ ዘይዛረብ፣ ርእሲ ከለዎ ግን ከኣ ዘይነብዕ፣ ዓራት ከለዎ ግን ከኣ ዘይድቅስ መን እዩ ፍለጡለይ እያ ትብል ነይራ። መልሳ ድማ ወሓይዝ ወይ ድማ ዛራይ ማይ እዩ ንብለኩም። ዝኸበርኩም ተዓዘብቲ መደብ ዳሜራ ኢንተርተይመንት፣ ንሎሚ ዝበልናዮ ኣብ መደብ ኩርናዓት ኣገረምቲ ፍጻሜታት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ካልእ መደብ ብኻልእ ትሕዝቶ ክሳብ ዘራኽበና ሰሰናይ ንዓኹም። ሰላም።